عزوز سلامتنا تقبلوا نايزا يوتيوب channel تعزبتي كم يتصنحوا نزقوان زددنا مزيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركزبوا لحبريتاتات نابيتو مستصعنو أقدموا ملغتو يدما نوتيفيكيشن نخبت حكوم زيناتات بوان نختكتاتلون نايزا يوتيوب channel سبسكرايب بمقبار نايدول ملكت متواق يترسعون أبطاليان حماس مليونات دولارات أواتيخم استبهالو تشعت سبات تأثيرهم يركبالهم بوليس طاليان أبز حلفة كل تعامات أستشوعت مليون إيرو نحماس كوع الأواتيخم زبالهم تشعت سبات أب تعتقيدات يركبالهم بوليس طاليان أبزوت أو مجلتي اتجنزب إن فيلست أموان زبعل سواء حاجز بزبل قلباب كم زتوات أن أب كندينا بسراويت رديت جنا نابس بمزع عتقات حماس يلاخ من بارو مرتوع كم زرخبا أفليت يركبالهم بوليس نتوم تشعت سبات أبزق يدلول على 8 مليون إيرو زقمت نبرتون كم زحز حبيرولهم بوليس توم تشعت تورتورات بفولين قبر شبراوያን ገንዘብ በመምዋል ዝብል ክሲ ተመስሪትዎም ከም ዘሎ እዩ ኣብ መግለጹ ይሓቢሩ ዝርከብ እቲ ናይ ምቅያድ ስርሒት ጉጅለ ጸረ ገብረ ሽበራ ፖሊስን ፋይናንሳዊ ፖሊስ ጣልያን በሓባር ከም ዘካየድዎ እቲ ዝወጽ ሓበሬታ ይነጽር እቲ መርመራ ዕጡቃት ሓማስ ብሸውዓተ ጥቅምቲ 2023 ኣብ ደቡብ እስራኤል ሃንደበታዊ መጥቃዕቲ ድሕሪ መፍጻሞም ጀሚሩ ክካየድ ከም ዝጸንሐ ተሓቢሩሎም ፖሊስ ድሕርቲ ናይ ሓማስ መጥቃዕቲ ገለ ካብቶም ነቲ ናይ ሸውዓተ ጥቅምቲ መጥቃዕቲ ዝፈጸሙ ኣባላት ሓማስ ዘሳተፈ ሓያል مسجار نايسلدي مسترائم نت مسرح مسجار نايسلدي كابي تبجيسو نابي باتيحون من يسجاجرالون زبل حطوتات نمملاس نت مرمرا كم زجمرو عبت زوج أو مجلس نتيوري ركب دحرت زتجبر مرمرا كاباز يزترغ مسرح أبجنوا مع خلاي بيت تحفتهم جيرم أميلان جفر كفيتهم نت سلدي بشمن فيلستموان زوعل سبعة حجز بزبل قلباب نتهم نتي سلدز كبوت أرطوراتن كلا اليوم كم زخالة بوليس طاليان عم مجلس يقليتلهم منستري وشتاو قدات طاليان ماتيوم بيانتودوسين حدا كابتوم أب كيد زعتو طرطورات بريزيدنت محبر فيلستماويان أب طاليان محمد حانون كم زخونة أبيكس حبير لهم محمد حانون أقدم بيلون حماس تمولي خاب زبل قريب لوزنا برخصي حاسوتي بمبال نتيجو من باروز كريم منستري وشتاو قدات طاليان ماتيو بيانتودوسين بوليسن جوجلة سارة قبر شبران طاليان نزاكير وسرحيتني يدير كبالهم حبرت أفريقيا بايتو تصطتا حبرات هاجراتن أب صومال زركب ناي حبرت أفريقيا ناي دقفن مرقق عن تلوخو أوسم ناي سرع جزي نتوسخ حدا عمد كنا وحوسينهم بازي مسارت تتلوخو كساب تحساس كتشين إسران شدشان زازم كوينو إتبع وتهدراتا أبتو بوتان ختصنحو كمزة تسمى مع التقليد اللوم بمسارت تحدش ناي جزي سيليدام إتبعان قبتن زركب أن سراويتان زبركة هاجرات كسابني موداتا جزي عصر تحدش حن شومنتا ميتي إسران شدشان وتهدراتن شدشميتن سمانيان أبالات بوليسن أب صومال كزنحات تثبيتي قبرم أزي وسان أزي حليف زولوم الشباب نمكلاسن أبتو زوبا سلام مرقق عن مسفان أدلاي بزبليوم بيت مخري سلام تتتان حبرة أفريقيا قبتي أب صومال وتهدراتا كتوافر زلوا دلونات بحاقوس تقبيل ولوم سراويت قبتي كساب زوافر نايت تتا سقات كيفتر سراويت بروندي غانان سيرالينون أبوتو أم كسانحو تاوعيت قريب اللوم بتوساخي إتيبيان غاندان كابتول أخو حبرة أفريقيا وتايم بخلتياو سممع سراويتن يوافر مهلاوان وانت تغيسلوم أقدما مقادشو بسنكي إتيبيا من سومالي لان زختموتو سممع سراويت إتيبيا كاباو سوم كتسحبو مخانا أفليت آنيرايام حجقنا سراويت إتيبيا أبصرحو كتسنح مخاني تحبير زلوم من واحد تتلوخو بغندي بسنكي حجرة باجت مخانو دماي نقر كوميشن حبرة أفريقيا كافند سلام 20 مليون دولار كان تمدبم اتغنزب قناي تزرقحن تشاينا أمريكان كالوت لقست هاجراتن بزعبا فايناس اتتلوخو سكفتان قليس أنا لوام بخالي وغن سومال أب تحساس كتشي 20 كلتن حدثب حددمت بزبل مريح قال مرجعان محاز قبر تمدب حبرة أفريقيا نيدو يركبالهم نابتخالي زينا مسن سجر بايتو تصطتا حبرات هاجراتن إسرائيل نسومالي لاند أفلطو مهابا سيعبو هتوز آخيبا متوعو تغليصلوم بايتو تصطتا حبرات هاجرات إسرائيل نسومالي لاند كم هاجر أفلطو مهابا أبز ملكت نمزتاي هتوز آخيبا توعي ركبالوم أبتي صبح سوني زكاد آخيبا إسرائيل نسومالي لاند زهابتو أفلطو بزملكت كم زتين أبالات هاجرات نتسقمتي كخوننا مدب تتحيزو كم زلوم مع خن زينا تايمسو في إسرائيل حبيرالام أمباسادر إسرائيل
ሕቡራት ሃገራት ዳኒ ዳኖን ብወገኑ እስራኤል ካብ ፖለቲካዊ ዘተ ንድሕሪት ኣይተመለስን እያ ክብል ተሰሚዕሎም። እታ ኣምባሳደር ሃገሩ ምስ መሻርክቲ ሃገራት ምትሕብባር ንምሕያለን ዞባዊ ምርግጋዕን ምምፃእን ብሓላፍነታውን ግሉጽነትን ክትሰርሕ ምዃና ኣብ ዕላዊ ናይ ፌስቡክ ገጹ ሓቢሩሎም። ብዓርቢ እስራኤል ነታ ካብ ሶማል ነፃ ሃገር ምዃና ክትገልጽ ዝጸንሐት ርእሰ ምምሕዳር ሶማሊላንድ ከም ነፃ ሃገር ብወግዒ ኣፍልጦ ዝሃበት ፈላመይቲ ሃገር ከም ዝኾነት ይዝከር። ቀዳማይ ሚኒስትር ቤንጃሚን ነታንያሁ ብዓርቢ 26 ታሕሳስ 2025 ኣብ ዝሃቦ መግለጺ እስራኤል ንሶማሊላንድ ብወግዒ ከም ነፃ ሃገር ኣፍልጦ ከም ዝሃበታ ብምግላጽ ኣብ ሕርሻ ጥዕናን ቴክኖሎጅን ምትሕብባር ብቕልጡፍ ክተስፍሕ መደብ ከም ዘለዎ ተዛሪቡ ነይሩ እዩ። ፕሬዚዳንት ሶማሊላንድ ዓብዱራሕማን መሐመድ ዓብደላሂ ብወገኑ እቲ ምዕባለታት ታሪኻዊ ህሞት ክብል ይገሊጽዎ ነይሩ። ይኹን እምበር እቲ ስጉምቲ ካብ ዓለም ለኻዊ ትካላትን ዝተፈላለየ ሃገራትን ሓይልታትን ቁጥዓ ስዒቡ ይርከባሎም። እስራኤል ንሶማሊላንድ ኣፍልጦ ምሃብ ካልኦት ሃገራት እውን ንዑ ክስዕባ ከተባብዕ ይኽእል ዝብል ስጋት ኣላዓይሊ ዝርከብ ዘሎ። ኔታንያሁ ብዓርቢ ኣብ ዘውፅኦ መግለጺ ሎሚ ንሪፓብሊክ ሶማሊላንድ ከም ነፃ ላዕላዊት ሃገር ወግዓዊ ኣፍልጦ ከም ዝሃብናያ ነፍልጥ ብምባል ተዛሪቡ ነይሩ። ነዚ ስዒቡ ቀዳማይ ሚኒስትር ሶማል ሓምዛ ዓብድልባሬ ሃገሩ ነቲ ብእስራኤል ዝተወስደ ውሳነ ኣብ ልዕሊ ሉዓላውነታ ኮነ ኢልካ ዝተፈጸመ መጥቃዕቲ እዩ ክብል ገሊጽዎ ነይሩ እዩ። በዚ ምዕባለ ከም ዝተሸቐለ ዝገለጸ ኮሚሽን ሕብረት ኣፍሪካ እውን ንሶማሊላንድ ዝውሃብ ዝኾነ ይኹን ኣፍልጦ ብምንጻግ ንሓድነት ሉዓላውነት ሶማል ንምኽባር ዘለዎ ተወፋይነት ደጊሙ ኣረጋጊጹ እዩ። እቲ ኮሚሽን ዝኾነ ይኹን ንሓድነት ሉዓላውነት ግዝኣታዊ ምሉእነት ሶማል ንምድኻም ዝግበር ፈተነ ንመሰረታዊ መትከላት ሕብረት ኣፍሪካ ዝጻረር ኮይኑ ካብ መላእ ኣህጉር ንሰላም ምርግጋእን ኣዝዩ ሰፊሕ ጽልዋ ዘለዎም ሓደገኛ ቅድመ ኩነት ዘቐምጥ ሓደጋ ኣለዎ ኢሉ። ብምቕጻል ድማ ሶማሊላንድ ዘይትንጸል ኣካል ፌደራላዊት ሪፓብሊክ ሶማል ኮይና ክትቅጽል እያ ክብል ይገሊጹ። እዚ ከምዚ ኢሉ እንከሎ ሚኒስትሪ ጉዳያት ወጻኢ ግብጺ ምስ ኣብ ሶማልን ቱርክን ጅቡትን ዝርከቡ መዛንኡ ብፍሉይ ናይ ቴሌቪዥን ርርብ ብምክያድ ኣብዚ ዙርያ ውሳነ እስራኤል ከም ዝተዘራረበ ንምፍላጥ ተኻኢሉ እዩ። ሚኒስትሪ ጉዳያት ወጻኢ ግብጺ ኣብ ዘውፅኦ መግለጺ እውን ኣርባዕተን ሃገራት ንሉዓላውነት መሬታዊ ሓድነት ሶማል ዘለወን ደገፍ ብምርግጋጽ ስጉምቲ እስራኤል ነታ ሃገር ናብ ዘይምርግጋዕ ዘምርሕ ምዃኑ የነቒፈን። ፕሬዚዳንት ኣሜሪካ ዶናልድ ትራምፕ እውን ሃገሩ ንእስራኤል ስዒባን ንሶማሊላንድ ከም ላዕላዊት ሃገር ቅልጡፍ ኣፍልጦ ከም ዘይትህብ ገሊጹ እዩ። ኩሉ ነገር መጽናዕቲ ይግበረሎም ክነጽንዖ ኢና ድሕሪ ብዙሕ መጽናዕቲ ዓብ ውሳነ ክውስን እየ ውሳነተይ ድማ ቁኑዓት እዮም ክብል ምስ ኒውዮርክ ፖስት ብቴሌፎን ኣብ ዝገበሮ ቃለ መሕትት ገሊጹ ይርከባሉ። ሕብረት ኤውሮጳ እውን እንተኾነ ኣብዚ ተቃውሞ ተጸንቢሩ ዝርከብ። ብተወሳኺ መብዛሕትአን እስላም ዝኾና 21 ሃገራት ኣብ ሰላምን ጸጥታን ከቢድ ሳዕቤን ከም ዝህልዎ ብምግላጽ ነቲ ስጉምቲ ተቃዊሞን እየን ዝርከባ ዘለዋ። ዮርዳኖስ፣ ስዑድ ዓረብ፣ ቀጠር፣ ጅቡቲ፣ ኩዌት፣ ኢራንን ኢራቅን ከምኡውን ናይጀርያን ፓኪስታንን ኣብ ዘውፅኦ ሓበራዊ መግለፂ እውን እስራኤል ንሶማሊላንድ ኣፍልጦ መሃባ ብትሪ ኮኒኖ ይርከባ ኣለዋ። ሚኒስትሪ ጉዳያት ወጻኢ ዮርዳኖስ ኣብ ማሕበራዊ መራኸቢታት ገጹ እስራኤል ነታ ክልል ሶማልያ ዝኾነት ሶማሊላንድ ኣፍልጦ መሃባ ብምሉእ ድምፂ ንኹንን ክብል ገሊጹ ዘሎ። እቲ መግለጺ እቲ እስራኤል ዝወሰደቶ ስጉምቲ ኣብ ቀርኒ ኣፍሪካ ቀይሕ ባሕርን ሰፊሕ ዓለምን ኣብ ሰላምን ጸጥታ ከስዕቦ ዝኽእል ኣሉታዊ ጽልዋ ኣብ ግምት ብምእታው ከም ዝኾነና ድማ ተመላኺቱ ይርከብ ኣሎ። ኢጋድ ብወገኑ እስራኤል ንሶማሊላንድ ፍሉይ ሉዓላውነት ሃገር ምዃና ኣፍልጦ መሃብ ንመትከላት ውድብ ሕብራት ሃገራትን ሕብረት ኣፍሪካን ዝጥሕስ ምዃኑን ኣብ ማሕበራዊ መራኸቢታት ኣብ ዘውፅኦ መግለጺ ሓቢሩ ይርከብ። ሶማል ሉዓላዊት ኣባል ሃገር ኢጋድ እያ ብምባል ፍሉይ ኣፍልጦ መሃብ ንኣሰራርሓ ዓለም ለኻዊ ትካላት ዝጥሕስ ምዃኑ ድማ ይገልጽ። ሶማሊላንድ ካብ ዓባይ ሶማል ናጽነታ ብምእዋጅ ናይ ባዕላ ምምሕዳር ብምቋም ንልዕሊ 30 ዓመታት ክትከይድ እኳ እንተጸንሐት ዓለም ለኻዊ ኣፍልጦ ግን ክሳብ ሕጂ ይረኸበትን። ሶማሊላንድ ኣብ ወሽመጥ ዓደን ስትራቴጂካዊ ኣገዳስነት ዘለዋ ኮይና ናይ ገዛ ርእሳ ባጤራን ፓስፖርትን ሓይሊ ፖሊስን ከም ዘለዋ ይፍለጥ። ኣብ 1991 ድሕሪ ኩናት ኣንጻር ነበር ጀነራል ዚያድ ባረ ንርእሳ ካብ ሶማል ዝነጸለት ኮይና ካብ ሽዑ ጀሚራ ን10 ዓመታት ዝጸንሐ ተነጽሎ እናተቓለሰት እያ ትርከብ። ናብቲ ካልእ ዜና ምስ ንሰገረ መንግስቲ ኢትዮጵያ ብተጠቀምቲ ማሕበራዊ ሚድያ ዝተገብረ ጻውዒት ምድሓን ህይወት ኣብ ክንዲ ነቲ ናይ ሰናይ ተበግሶ ምድጋፍ ዘይትርጉሙ ብምሃብ ጽንተት ህዝቢ ትግራይ ክቕጽል ሕሱር ወፍሪ ፕሮፓጋንዳ የካየድ ኣሎ ክብል ሕወሓት መንግስቲ ፌደራል ከሲሱሎም። ውድብ ሕወሓት ከም ህዝቢ ክንጸንት ኣይንፈቅድን ብዝብል ኣብ ዝሕለፎ መልእኽቲ መንግስቲ ኢትዮጵያ መልክዓት ጭካነ እናቐየረ ህዝብና ካብ ገጽ ምድሪ ሙሉእ ንምሉእ ንምጥፋዕ ዓሊሙ ኣብ ምስራሕ ይርከብ ክብል እውን ገሊጹሎም። ኣብ ማእኸላት
መዕቆቢ ዝርከብ ህዝብና ብጸላእትና ስልታዊ ጽንተት ይፍጸማሉ ክብል እውን ሕወሓት ኣብ ዘውፅኦ ሰሙናዊ መልእኽቲ ሓቢሩሎም መንግስቲ ኢትዮጵያ ብሕወሓት ኮነ ብጊዜያዊ ምምሕዳር ዝመሓደር ሰብኣዊ ሓገዝ ከምዘየለ እንዳፈለጠ ኮነ ኢሉ ሞትን ስቃይን ህዝብና ንምንዋሕ ዝፈጠሮ መደናገራ ኣጀንዳ ምዃኑ ክፍለጥ ይግባእ ክብል እውን ሕወሓት መግለጺኡ ሓቢሩሎም ብምቕጻል ማሕበረሰብ ዓለም ነቲ ኣብ ከቢድ ዓጸቦ ወዲቑ ዘሎ ህዝብና ሂወት ኣብ ምድሓን ክረባረብን ኣብ ዘለቕ መፍትሒ ኣቓልቦ ገይሩ ክሰርሕን እናፀዋዕና ነዚ መንግስቲ ኢትዮጵያ ኮነ ተባሂሉ ዝፍጽሞ ዘሎ ጀኖሳይድ ብህፁፅ ዶ ከብል ታሪኻዊ ሓላፍነቱ ዝዋፀሉ እዋን ሕጂ ምዃኑ ክንገልጽ ንፈቱ ክብል እውን ሕወሓት መግለጺኡ ሓቢሩሎም ሕወሓት መግለጺኡ ብምቕጻል ቅድሚ 5 ዓመት ህዝቢ ከም ህዝቢ ጸላኢ ሰይሙ ቅሉዕ ወራር ዝፈጸመ መንግስቲ ኢትዮጵያ ኣብ ልዕሊ ህዝቢ ትግራይ ኩሎም ተግባራት ጀኖሳይድ ኣብ ምፍጻም ይርከብ ዝበለ ኮይኑ ኣብ ልዕሊ ሰብኣዊ ፍጠር ክፍጸሙ ኢልካ ዝሕሰቡ ተግባራት ፈጺሙን ይፈጽምን ኣሎ ክብል ገሊጹሎም ህዝብና ብጀምላዊ ጨፍጫፍ ቱሉም ጾታዊ መጥቃዕቲ ይፈጺሙ ህፃናት ብነፈርቲ ደብዲቡን ህዝብና በኣስገዳድ ካብ መረበቱ ኣመዛቢሉን 360 ዲግሪ ዓጺው ካብ ዓለም ነጺሉ ብጥይትን ጥሜትን ህዝብና ህሊቁ ከተማታትናን ቁሸታትናን ብኣልማሚት አብሪሱ ብሓፈሻ ኩሎም መልክዓት ጆኖሳይድ ፈጺሙ ክብል ሕወሓት ኣብ መግለጺኡ ሓቢሩ ይርከባሎም ኣብ ሙዳታ ድማ ህዝቢ ትግራይ ልዕሊ እዚ ክጽመም ኣይክእልን ልዕሊ እዚ ምጽማም ከም ህዝቢ ምጥፋዩ ከም ህዝቢ ድማ ክንጠፋ ይንፈቅድን ስምምዕ ፕሪቶሪያ ዝተፈረመሉ ምክንያት ህዝብና ንምድሓን ዳንበር መልክዕ ሞት ንምቅያር ከም ዘይኮነ ኩሉ ክፈልጦ ይግባእ ክብል ሕወሓት ተሓሳሲቡሎም እዚ ከምዚ ኢሉ እንከሎ ተወለድቲ ትግራይ ኣብ ኣዲስ ኣበባ ኣብ ዘካየድዎ ዋዕላ ዝተረኸቡ ጀነራል ሳሞራ የኑስ መንግስቲ ኤርትራ ህዝቢ ትግራይ ምስ ፌደራል ንምውጋይ ዝሰርሕ ዘሎም ጽምዶ ዘይሕጋዊ ክብል ተሰሚዕሎም ጽምዶ ዝበሃል ነገር ኣሎ ዘይሕጋዊ ጽምዶ ኣብ መንጎ ህዝብና ህዝቢ ርክብ ምንም ችግር የብሉን ጽምዶ ዝበሃል ግን ሕጋዊ ይኮነ ናይ ኩናት ስግኣት ዝፈጥር እዩ ንህዝቢ ትግራይ ብዝኾነ ይኹን መንገዲ ዝጠቕሞ ይኮነ ሕጋዊ ስለ ዘይኮነ ካልኣይ ኩላና ክንፈልጦ ዘለና ሻዕብያ ከዋግአና ክልተ ዕላማ ሒዙ ይሰርሕ ዘሎ ብሓደ ገጽ ከዋግአና ተኽኢሉ ከዋግአና እዚኣ እንተዘይኮነትሉ ድማ ምስ ማእኸላይ መንግስቲ ህዝቢ ትግራይ ክነጻጽል ዘይ ይሰርሕ ዘሎ